ኣብ ምድረ በዳ ዝጭርሕ ድምፂ ንህዝበይ ኣፀናምሩ። እቲ ኣዋጅ ነጋሪ ድምፁ ዓዋ ኣቢሉ መንገዲ እግዚኣብሔር ኣብ ምድረ በዳ ኣዳሙ ኣብ ምድሪ ኣፃምኣ ንኣምላኽና ፅርግያ ኣቕምሮ እናበለ ዝጨርሖ ዝነበረ ኣብ ዮሃንስ ይፍፀም። ዮሃንስ ናይ ኩሎም ናይ ብሉይ ኪዳን ነቢያት ናይ መጨረሻ መዛዘሚ ናይ ሓድሽ ኪዳን ነቢያትን ኣገልገልትን መእተዊ ወይ ከዓ መሰጋገሪ ኮይኑ ንረኽቦ መንገዲ እግዚኣብሔር መንገዲ ኣምላኽ ከዓ ክቕነ ንሰምዖ ንሪኦ እምበዓር ቀደም ነቢይ ኢሳያስ ዛሪቦ ዝነበረ ትንቢት እምበዓር ሕጂ ይፍፀም ኣሎ። ዮሃንስ ነቲ ኢሳያስ ዝብሎ ዝነበረ ዝገብር ንሱ እዩ። ንሱ መፅኡ መንገዲ እግዚኣብሔር ኣቕምሮ እናበለ ኣብ ምድረ በዳ ኣወጀ። ብርግፁ ዮሃንስ ተወሊዱ ቁሩዐይ ብዕሪ ካብ ዝበለሉ እዋን ጀሚሩ ክሳብ ጌታ ናይ ሱስ ክርስቶስ ዝመስለሉ እዋን ኣብ ምድረ በዳ ኣብ ምድረ በዳ እዩ ዝነበረ። ስለዚ ትንቢት ኢሳያስ ብሎ ዝነበረ ቃል ቃሉ ብዮሃንስ መጥኖ ክፍፀም ንርዮ። ብዙሓት ሰባት ከዓ ናብኡ ይመፁ ነይሮም። ምክንያቱ ተስፋ ገብሩ ነይሮም። 700 ዓመት ተፀቢዮማ እዮም ነዛ ዘመን ድሕነት። ሕጂ ንሱ ከዓ መንግስቲ እግዚኣብሔር ቀሪባ ያ ድሞ ተነሱ ይብሎም ኣሎ። ወገኖም ክገብሮ ዝግብኦም ዝነበረ ነገር ምንሳሕ፣ ሂወቶም ምልዋጥ። ስለዚ ከዓ እዚ ወንጌል ኩለና ወንጌል ዝነግራና ሎሚ ናይ ማርቆስ ኢና ንዲና ብዘላ ሃገር ይሁዳን ኩሎም ሰብ ኢየሩሳሌምን ናብኡ ይመፁ ባሕታቶም እናተናዘዙ ኣብ ፈለገ ይሁዳ መስ ይጥመቁ ነበሩ። ዮሃንስ ናይ ንስሓ ጥምቀት የጠመቁ ነበረ፣ ንስሓ ይህቦም ነበረ። እቲ መሲሕ ይመፅእ ስለ ዘሎ ኣብ ልብኹም መንገዲ ኣሰናድሉ። ብኸመይ መንገዲ ኣሰናድዮም? ልቦም ናብ ንስሓ ንምዝንባል፣ ሂወቶም ንምልዋጥ። ኣብ ናይ ማቴዎስ ኣብ ምድረ በዳ ይኮና ክንወፅእ ኣብ ልብና ክንኣቱ እዩ ዝንገረና። እግዚኣብሔር ብድሕነት ምእንቲ ኣብ ልብና ክኣቱ ልብና ክነሰናዱ ከምቲ ህዝቢ እስራኤል ናብ ዮሃንስ ከይዶም ንስሑ ዝነበሩ ንሕና ከዓ ብምስጢረ ንስሓ ካብ ሓጢኣትና ነፅሪና ነቲ ዝመፅ ዘሎ መድሕን ክንቅበሎ። ህዝቢ እስራኤል ንቐዳማይ ምፅዋቱ ክቕበሉ እዮም ዝኩሉ ምስንዳዊ ዝገብሩ ዝነበሩ። ንሕና ግን ካልኣይ ምፅዋቱ ክንቅበል መዓስ ከም ዝመፅእ ስለዘይንፈልጥ ብንስሓ ተሰናዲና ክንፀርሖ እታ ሰዓት መዓስታን ዝኾነ ናይ ትፈልጥዋን እዮም እሞ ነቕሕኩም ፅምሑ ይብለና። እቲ ንቕሓት ከዓ ብዝያዳ ብንስሓ ኢና ንረኽቦ ንኽእል። ሂወትና ብምልዋጥ ናብ ኣምላኽ ብምቕራብ ዮሃንስ ብማይ ኣጠመቐ። ድሕሪኡ ዝመፀ ኢየሱስ ክርስቶስ ግን ብመንፈስ ቅዱስ ኣጠመቐ። ዮሃንስ ናይ ንስሓ ስብከት ሰበኸ፣ ኣጠመቐ። ጎይታ ናይ ሱስ ክርስቶስ ግን ሓድሽ ህይወት ሃበና። ካብ ማይ ካብ መንፈስ ቅዱስ እንዳግም ተዘይተወሊድኩ መንግስት እግዚኣብሔር ክትርያለን ኣይትክእሎ ድኹም ይብል ጎይታ። ብመንፈስ ቅዱሱ ሓድሽ ህይወት ይቡና እዩ። ነቲ ዝሃበና ሓድሽ ህይወት እምበዓል ክነብረሉ ቤተክርስቲያን ንዝ ወንጌል ክነንብብ ክትበልና ከላ እቲ ህዝቢ እስራኤል ዝገብሮ ዝነበረ ቅርራብ ቀዳማይ ምስሓቱ ንሕና ካልኣይ ምስሓቱ ንጥቀመሉ። ልደት ክነብል ከለና ቃሪና ንርያትና ሞ እግዚኣብሔር ስለዝሃበና ፀጋታት ነመስግኖ ኢሎም እዮም ዝገብሮ ዘለው። ኩሎም ኣብዚ ፀዋዕና እዚ ምናልባ መዘምራን ጥራሕ ይኮኑ ካብኡም ኣብዚ ግዜ እዚ ዝፀጋ እግዚኣብሔር ዝሃቦ ሳሕ ከዓ ኢለመስግኑ እግዚኣብሔር ንበላኩ ናብ ሰማይ ክነብር
እግዚአብሔር ይመስገን። አሜን። ወ እግዚአብሔር ጽዮን ሆኖ ዞ ማለት ጽንታ የምስካርቱ። አሜን።